ሰላም ክቡራትን ክቡራንን ተኸታተልትና፣ ከምቲ ልሙድ ንሎሚ እውን ክልተ ካባኻትኩም ዝበጽሓና ሕቶታት ክንምልሰን ቀሪብና ኢና ኣለና። ክሳብ ፍጻመ ትሕዝቶ ምሳና ክትጸንሑ ብኽብሪ ዝዕድመኩም ኣዳላውን ኣቕራብን ናይዚ መደብ ኤፍረም ግደ። ሰናይ ምክትታል። በታ ቀዳመይቲ ሕቶ ንፍልም ኣለና። ብዛዕባ ሓዳር እያ። ፈለማ ስድራይ ምስ ዘምጽኡለይ ወዲየ ቃል ኪዳን ኣሲረ። ትጉህ፣ ጻዕረኛን ንሓዳርናን ንዓይን ልዑል ክንክን ዝነበሮን እዩ። እንተኾነ ብዝምባለ ይኹን ኣተሓሳስባ ፈጺምና ዘይንራኸብ ብምንባርና ክንቅጽል ኣይከኣልናን። ተፋቲሕና። ድሕሪ ምስኡ ምፍትሐይ ቅድሚ 2 ዓመታት ምዃኑ እዩ ምስ ካልእ ባዕለይ ዝተላለኽዎ ሰብ ተመርዐ። ምስዚ ዳሕረዋይ በዓል ቤተይ ተመሳሳሊ ዝምባለን ካልእ ናይ ሓባር ነገርን ስለ ዝነበረና፣ ናይ ፈለማ ርክብና ኣዝዩ ምዉቕን ዕግበት ዝነበሮን ነበረ። ሎሚ ሎሚ ግና ዝምድናና ናበይ ገጹ ይኸይድ ኣሎ ክርድኦ ጽገም ኣለኹ። ምኽንያቱ ኣድህቦ በዓል ቤተይ ኣብ መስተን ኣዕሩኽቱን ጥራሕ ተሓጺሩ። ንዓይ ዝኸውን ግዜ ፍጹም የብሉን ምባል ዝሓሸ እዩ። መስተ ኣብ ዘብዝሓሉ ድማ ብዝጠቅምን ዘይጠቅምን ኣብ ርሱንን ንኽልቴና ዝጎድእን ሕማቕ ቆይቂ ንጽመድ ኣለና። ንዕኡ ዘለኒ ፍቕሪ ኣዝዩ ልዑል እዩ። ንሱ ከም ዘፍቅረኒ እውን ርድኣኒ እዩ። ግን ክንረዳዳእ ኣይከኣልናን። እንታይ ክገብር ኣለኒ? ሚለና ካብ ኢጣልያ። ክብርቲ ሚለና፣ ንስኽን እዚ ናይ ሕጂ በዓል ቤትክን ምስ ሒማኺ ዝነበረኪ ናይ ፍትሕ መስርሕ ከይተወደአ ኣብ ፍቕሪ ዝኣተኹም ኮይኑ ይስምዓና። ብኻልእ ኣበሃህላ፣ ምስቲ ናይ ፈለማ ኪዳንኪ ዝነበረ ሓዳርኪ መሰብቅዐ፣ ናብቲ ዝሰዓበ ዝምድና ቅድሚ ምስግጋርኪ ዝሃብክዮ ግዜ ነዊሕ ዝነበረ ኣይመስለናን። ንገዛእ ርእስኺ እኹል ናይ ኣስተንትኖ ግዜ እውን ኣይሃብክያን። ስለዚ ፍርድናን ርድኢትናን ብስምዒታትኩምን ምፍልላይኩምን ተኸቢቡሉ ብዝነበረ ኩነት ዝጽሎ እዩ። ከምዚ ድማ ኮይኑ ይረኣየና። ኣብ ሓዳርካ ሕጉስ ኣብ ዘይትኾነሉ እዋን ሓድሽ ኣፍቃሪ ምርካብ ከም ሓድሽ እስትንፋሲ ዝቑጸር ዝብሉ ብዙሓት እዮም። ምኽንያቱ እቲ ሓድሽ ርክብ ኣብ ምዝንጋዕን ፍቕራዊ ጸወታን ዘድሃበ ስለ ዝኸውን። ነዚ ናይ ሃነይነይታ እዋን ርክባት ምስ ዝድመሮ ኸኣ ከም ዓቢ ነገር ይቑጸር። ካብ ቃንዛን ትዝታን ናይቲ ዝተደብየ ዝምድናና ሓራ ክንከውን ምእንቲ ኸኣ ንስምዒታትና ነወዓውዖም። ኣብ ከምዚ ዝበለ ኩነታት እቲ እንኮ ኣገዳሲ ነገር እቲ ህላወ እዩ። መጻኢ ዝሕሰበሉ ነገር እውን ኣይኮነን። እቲ ናይ ሃነይነይታ ዕምብረ ክእለ ምስ በለ፣ እቲ ውዕዉዕ ጽባቐ ድማ ክሃስስ ይጅምር። ቀስ ብቐስ ድማ ካብ ዝነበረ ምንስፋፍ ናብቲ ምጽውዋር ዝሓትት ኩርኳሕን ምቾትን ናይ ህይወት ዝግ ንብል። ኣብዚ ደረጃ እዚ ድማ እዩ ሃረርታናን ግምታትናን ዝልወጥ። ከም ሰብ ዝያዳ ርግኣት ንደሊ ኢና። እቲ ዝምድና ናበይ ገጹ ይኸይድ ከም ዘሎ ክንፈልጥ ንሕልን። ኪኖ ግሩም ዝኾነ ጾታዊ ዕግበትን ምዝንጋዕን ዝኸይድ ሃረርታ ድማ ነሕድር። እዚ ሓሳብን ሃረርታን ኣብ ልቢ ናይቶም ክልተ መጻምድቲ እንተሃልዩ፣ ብጸጋ ተመሊኦም ናብ ዝሓየለ፣ ዝዓሞቐን ካብ ሎሚ ሓሊፉ ንመጻኢ ዝጥምትን መገዲ ክጓዓዙ ኣይጽገሙን። ብኣንጻር እዚ ሓሳቦም ከብድን ሕቖን እንተኾይኑ ግና ግርጭት ክለዓል ባህርያዊ እዩ። ሓዲኦም ክውጥን እንከሎ እቲ ሓደ ሎሚ ኣብ ዝብል መንፈስ ክነብር ይደሊ። እቲ ሓደ ካብ ወኻዕኻዕ ዝሓልፍ ኣጋጣሚ ክመርጽ እንከሎ በንጻሩ ኸኣ እቲ ካልእ ጸወታን ሆይሆይታን ይሃርፍ። ምስዚ ኩነታትን ኣብኡ ዘለና ርድኢትን ንምግንዛብ ንኽሕግዘና ነዛ ትስዕብ ሓሳብ ንርኣያ። ብዙረት ኣብ ኣኽራናት ወይ ርሕቕ ዝበለ ቦታ ናብ እትርከብ ጎጆ ኣብ እንኸደሉ እዋን ዝህልወና ኣተሓሳስባ ንፈትሾ። እቲ ህሞት ኣዝዩ ፍቕራዊ ብምዃኑ፣ ነቶም ቁርን ንፋስን ዘእትዉ መሳኹቲ፣ ኣብ ናሕስን መንደቕን ዝርከቡ ነቓዓትን ካልእ ኣበራትን ናይቲ ኣጉዶ ፍጹም ኣይነድህበሉን። ነቲ ኣጉዶ ክንውንና ወይ ክንገዝኣ ኣብ እንሓስበሉ እዋን ግና፣ እዚ ጠማምታና ፍጹም እዩ ዝቕየር። እዞም ቀዲሞም እተጠቕሱ ኣበራት ቀልጢፎም ጉልሕምሕም ኢሎም ይረኣዩና። እታ ኣብ ዙረት ምችእቲ ግርምትን ዝበልናያ ፍቕራዊት ጎጆ ናይ ዘለኣለም መንበሪና ክትከውን ፍጹም ኣይንቕበላን። በዓል ቤትኪ ድማ ብወገንና ንሰበይትን ነፍቃሪትን እትሕዘሉ ዝብሎ ዝተፈላለየ ሜላ ዝኽተል ከይከውን እሞ ንዓኺ ኸኣ ካብቲ ናይ ኣፍቃሪት መዝገብ ኣውጺኡ በቲ ንሰበይቲ ይኸውን እዩ ዝበሎ ኣተሓሕዛ ይቐርበኪ ከይህሉ ኣስተብህልሉ። በቲ ካልእ መዳይ እውን ንስኺ ደቂ ተባዕትዮ ንደቂ ኣንስትዮ ኣንስቶም ይኹን ኣፍቀርቶም ክሕዙሉ ዝግባእ እትብልዮ ዝተፈልየ ኣገባብ እውን ብወገንኪ ከይህልወኪ ፈትሺ። መባሊት ኢልካ እትሓርዮ ወዲ ተባዕታይ ክኾኖ ኣለዎ ዝብል ትጽቢታትኪ ፍሉይ ከይከውን ብምስትብሃል ንነብስኺ እውን መርምርያ። ንስኽን በዓል ቤትክን ኣብቲ ዝቕየር ዘሎ ሃንቀውታኹም ኣተኲርኩም ልብኹም ከፊትኩም ኣንጺህኹም ክትዘራረቡ እዩ ዝግብኣኩም። በዓል ቤትኪ ገና ፍቕራዊ ጸወታ ዝጽበን ንስኺ ክትጽንበርዮ ዘማዕዱን ዘሎ እውን ከይከውን ኣስተብህልሉ። ክልቴኹም ኣብ ሓደ ስምምዕ ክትበጽሑን ከናብረኩም ዝኽእል ኣረኣእያ ምስ እተማዕብሉን ዝምድናኹም ክሕይልን ክዕምብብን ልዑል ተኽእሎ ኣለዎ። ትጽቢታትኩም ዘይራኸብ፣ ሃንቀውታኹም ከኣ በበይኑ ምዃኑ ኣረጋጊጽኩም ዝተረዳእኹምን ዝደምደምኩምን ምስ እትኾኑ ግና ነቲ ካልእ ኣማራጺ ምፍታሽ እዩ ክተርፈኩም። ኣበሃህላና ተረዲእኩም ክኸውን ተስፋ ንገብር። የቐንየልና ሚለና። ጸገም ኣጓኒፍኒ፣ ክሕግዝ ክብል ኣብ ነገር ኣትየ። ካብዚ ንምውጻእሲ እስከ ምኽርኹም ሃቡኒ። ናጽነት እየ ካብ ኣሜሪካ። ናጽነት፣ ንሕና ብሓንቲ ጽሕፍቲ ኢና ክንምልሰልኪ። ናይ ሙላ ነስረዲን። ዝኾነ ነገር ክረኽበልካ ኣይከኣልኩን፣ ዶክተር ንሙላ ነስረዲን ዝተዛረቦ እዩ። ሙላ ነስረዲን ፈላስፋ ዝነበረ እዩ። ከም እትፈልጦ ብሻቕሎት ዝመጽእ ሕማም ብዙሕ እዩ። ምናልባት ገለ ማሕበራዊ ወይ ዋኒናዊ ሽግር ከይህልወካ ናብ ሓኪም ኣእምሮ እንተኸድካ ዝሓሸ እዩ። ምስዚ ናትካ ኣጸቢቑ ዝመሳሰል ጉዳይ ቅድሚ ገለ እዋን እውን ኣጋጢምኒ ነይሩ እዩ። እቲ ሰብኣይ ክመልሶ ዝግብኦ 5,000 ዕዳ ክኸፍል ኣይከኣለን። ብሰንኪ ዋሕዲ ገንዘብ እዩ ብሻቕሎት ኣእምሮኡ ተዳኺሙ፣ ይብሎ እቲ ዶክተር ንሙላ ነስረዲን። እሞ ኣሕዊኻዮ ዶ? ሙላ ነስረዲን ሓተቶ። እወ፣ ኣብዛ ሓጻር ዕድመ ብገንዘብ ኣመና ክጭነቕ ከም ዘይብሉን ምሽቓል ከቋርጽን ሓቢረዮ። ብኡ ኸኣ ኣብ ንቡር ተመሊሱ። ምሽቓል ከኣ ጠቕሊሉ ገዲፍዎ፣ ብዛዕባ እቲ ዝእወዶ ኣይሻቐልን እዩ ዘሎ በሎ። ሙላ ነስረዲን ከምዚ በሎ፣ እወ፣ ፈሊጠ ኣለኹ። ክትፈልጥ ግን እቲ 5,000 ዝእውዶ ሰብኣይ ኣነ እየ፣ በሎ ምስናይ ጓሂኡ። ሰብ ኣብ ስራሕ እንተሃልዩ ጌጋ ናይ ምፍጻም ተኽእሎ ዘለዎ። ስለዚ ከም መዓር ይምዓረና ወይ እውን ከም ዕረ ይዕረረና ምላሽ ናይ ስራሕኪ ከም ዝመጻኪ ኣይትስሓቲ። በቲ ዘለኽዮ ንሰናይ ዝሓሰብክዮ ቀጽሊ። ንሳ እያ ምኽርና። የቐንየልና ክብርቲ ሓብትና ናጽነት። ክቡራትን ክቡራንን ተኸታተልትና፣ ናይ ሎሚ ትሕዝቶና ኣብዚ ፈጺምና ኣለና። ዝመጽእ ግዜ ብኻልእ ትሕዝቶ ክንራኸብ ኢና። ኣብ ዘዘለናዮ ሰላም ንኹላትና።